እግዚኣብሔር ይባረኽ። ሎሚ ንሪኦ ኣርእስቲ ዝሓለፈ ሰንበት እውን ዝተንከፍናዮ ኣርእስቲ ግዝኣት ክብሪ ዝብል እዩ። ነዚ ግዝኣት ክብሪ ጎይታ ክምህርና እዩ። ቀጺሉ ውድራር ጎይታ ስለ ዘለና እግዚኣብሔር ብኹሉ ክሓልፍ እዩ። ኢየሱስ ጌታ ነው። ጎይታ ይባረኽ። ግዝኣት ክብሪ በልዎ። ናይ መወዳእታ ዘበን ኣገልግሎት እዩ በልዎ። ናይ መወዳእታ ዘበን ማሕበር ናይ ክብሪ ግዝኣት ክኾነሉ ቀንዲ ዘገድስ፣ ኣብዚ መወዳእታ ዘበን ማሕበር ብክብሪ ናይ እግዚኣብሔር ክትግዛእን ክትምለኽን እንድሕር ዘይክኢላ፣ ከም ፈቓድ ኣምላኽን ከምቲ ናይ ጎይታ ቃልን ክትጓዓዝ ክኸብዳ እዩ። ምኽንያቱ እታ ኣታላሊ መንፈስ ናይ መወዳእታ ዘበን ስለ ዘሎ። ስለዚ ማሕበር መወዳእታ ዘበን በዚ ክብሪ ወይ ናይ ግዝኣት ክብሪ ተቋጻጺርዋ ዘይትኸይድ እንድሕር ኮይና፣ ናይ ሰማይ ኩሉ ግዜ ሓበሬታ፣ ናይ ሰማይ ፈቓድ፣ ናይ እግዚኣብሔር ግዝኣት፣ ናይ እግዚኣብሔር ፈቓድ ከተማልእ ኣይትኽእልን እያ። ምኽንያቱ ኣብዚ ዘለናዮ ዘበን መወዳእታ ጸልማት ብኹሉ ዓይነት ምትላል ኣብ ዝግለጸሉ ሰዓት፣ በቲ ኣንጻር ድማ ናይ ክርስቶስ ማሕበር ብናይ መጨረሽታ ብርሃን፣ በቲ ዕብይ ዝበለ ብርሃን ተገዚኣ፣ በቲ ናይ ክብሪ ግዝኣት ተገዚኣ ክትቅጽለሉ ዘለዋ ሰዓት ሕጂ እዩ ማለት እዩ። ምኽንያቱ ነፍሲ ወከፍ ነጥቢ፣ ነፍሲ ወከፍ ኣካይዳ ኣብዚ ሰዓት እዚ ጸልማት እንታይ ስለ ዝገብር? ዓብዪ ምትላል ስለ ዘተኣታቱ። ስለዚ ነዚ ናይ ክብሪ ግዝኣት ናይ መወዳእታ ዘበን ማሕበር ክትቋጻጸሮን ክትምለኽን እንድሕር ዘይክኢላ፣ ሰብ ብፍጽም ነቲ ሓቂ ናይ ምእዛዝ ዓቕሚ ክስእን እዩ። ምኽንያቱ ከምቲ ቃል ኣምላኽ ዝብሎ እንታይ ይብል? ኣብቲ መወዳእታ ዘበን ድማ ፍቕሪ ብዙሕ እንታይ ክኸውን እዩ? ክዝሕል እዩ። ምኽንያቱ መከራ ስለ ዝበዝሕ፣ መከራ ድማ ንሰብ ካብ ሓቂ ናይ ምውጻእ ብቕዓት ኣለዎ። ጥሜት ካብ ፍቕሪ ናይ ምውጻእ ብቕዓት ኣለዎ። ሽግር ንሰባት ናብ ሓደ ንኸይመጹ እንታይ ይገብር እዩ ማለት እዩ? ይቃወም እዩ ማለት እዩ። ምኽንያቱ እዚ መወዳእታ ዘበን ኩሉ ዓይነት ናይ ጸልማት ውዲት እንታይ ክገብር እዩ ማለት እዩ? ንሰባት ናብ ሓቂ ከይቀንዑ፣ ናብ ፍቕሪ ከይመጹ፣ ናብ ሕብረት ከይመጹ፣ ብኹሉ ኣሎ ዝበሃል ሽግር ኣብ ርእሶም ክሰርሕ እዩ። ምኽንያቱ ዲያብሎስ ኣብ ርእስኻ ይሰርሕ፣ ኣብ ሓሳብካ ይሰርሕ። እንታይ ክትበልዕ ኢኻ፣ እንታይ ክትሰቲ ኢኻ፣ ብምንታይ ክትከይድ ኢኻ፣ እንታይ ክትገብር ኢኻ ኢሉ ምስቲ ተፈጥራዊ ሕጊ ኣተኣሳሲሩ፣ ምስታ ትመጽእ ዘላ ዓለም ተባቲካ ናብ ሲኦል ምስኡ ምእንቲ ክወስደካ፣ ነቲ ግዝያዊ ዝኾነ ናይ ዓለም ኣካይዳ ብናይ ተፈጥራዊ ሕጊ ስጋና ብዝመልኮ መንገዲ ገይሩ ንኽቋጻጸረና እዩ ዝቃለስ ማለት እዩ። ነዚ ኸኣ ሕልፍ ዝበለ ናይ ሰማይ ምኽፋት ግዝኣት ክብሪ ብምእታው ብናይ እግዚኣብሔር መንግስቲ ቀሊል ምዃኑ ዝርድኦ ኣብ ግዝኣት ክብሪ ዝኣትው ጥራይ እዩ ማለት እዩ። ምኽንያቱ ግዝኣት ክብሪ ንናይ መወዳእታ ዘበን ማሕበር ኣገዳሲ እዩ ማለት እዩ። ስለዚ ቅድሚ ናብ ግዝኣት ክብሪ ምእታውና ክልተ ነጥቢ ግን ኣገደስቲ ክንትንክፍ ኢና። ናብቲ ሎማዓንቲ ብምኽንያት ግዝኣት ክብሪ ክንኣትዎን ክንመላለሰሉን ዘለና ናይ ሰማይ ግዝኣት ቅድሚ ምእታውና ኣብ ሮሜ ምዕራፍ 7 ሓደ ሕጊ ክንመልኽ ኣለና። እቲ ሓደ ናይ ሮሜ ምዕራፍ 7 ካብ ፍቕዲ 20፣ ነቲ ኣነ ዝደልዮ ካብ ዘይገብሮ ግና ድሕሪ ሕጅስ እቲ ኣባይ ሓዲሩ ዘሎ ሓጢኣት እዩ እምበር ኣነ ኣይኮንኩን ዝገብሮ ዘለኹ። እምበኣርስ ኣነ ሰናይ ክገብር ዝደሊ እቲ እከይ ከም ዝጠብቀኒ ሕጊ ኮይኑ ረኸብክዎ። ብናይ ውሽጢ ሰበይ በቲ ሕጊ ኣምላኽ ባህ ይብለኒ እዩ። ግናኸ ኣብ ኣካላተይ ምስ ሕጊ መንፈሰይ ዝዋጋእ፣ ናብቲ ኣብ ኣካላተይ ዘሎ ሕጊ ሓጢኣት ኣቢሉ እውን ዝማርኸኒ ካልእ ሕጊ እርኢ ኣለኹ። ይዋእ ኣነ ምግዱር ሰብ፣ ካብዚ ናይ ሞት ስጋስ መንኮ ከድሕነኒ እዩ? ንኣምላኽ ብጎይታና የሱስ ክርስቶስ ስብሓት ይኹኖ። እምበኣርስ ኣነ ባዕለይ ብሓሳበይ ንሕጊ ኣምላኽ፣ ብስጋይ ግን ንሕጊ ሓጢኣት እግዛእ ኣለኹ ኢሉ። ስለዚ ሕጊ ሓጢኣት ንስጋ እንታይ ይገብሮ እዩ? ይገዝኦ እዩ። ስለዚ ቁጽሪ 1 ናይ ሰብ ህይወት በቲ ኣብ ውሽጢ ዘሎ መንፈስ ሕጊ ምእንቲ ክግዛእ ናብቲ ናይ ክርስቶስ ህይወት ክዓቢ ኣለዎ ማለት እዩ። ምኽንያቱ ብናይ ሕጊ ሓጢኣት ስለ ስግኡ ዝግዛእ፣ በታ ኣብ ውሽጢ እተቐበልካዮ መንፈስ ክርስቶስ እንታይ ክትከውን ኣለካ? ብሕጊ ወይ ብመንፈሳዊ ሕጊ ክትግዛእ ኣለካ። ናብ ክብሪ ቅድሚ ምእታውካ ማለት እዩ። ስለዚ ነዚ እዩ ሕጊ ሓጢኣት እንታይ ዝገብር? ካብ ሕጊ መንፈስ እዩ ዘውጻካ ማለት እዩ። ኣብ ስጋኻ ተቐሚጡ ካብ ሕጊ መንፈስ እዩ ዘውጻካ። ካብቲ ናይ እግዚኣብሔር ሕጊ እዩ ዘውጻካ። ካብቲ ናይ ጽድቂ ሕጊ፣ ካብቲ ናይ ቅድስና ሕጊ፣ ካብቲ ናይ ሰላም ሕጊ፣ ካብቲ ናይ ህይወት ሕጊ እንታይ ዝገብር? ዘውጻካ ማለት እዩ። ሕጊ ሓጢኣት ኣብ ስጋ ተቐሚጡ ማለት እዩ። ስለዚ ቁጽሪ 1 ክመልኮ ዘለዎ ሰብ ንሕጊ ሓጢኣት ብመንፈሱ ማለት እዩ። ብመንፈስ ክርስቶስ ማለት እዩ። ምክንያቱ ሕጊ መንፈስ እንታይ እዩ? ህይወትን ሰላምን እዩ። ሕጊ ሓጢኣት ግን ሞት እዩ። ስለዚ ናብ ግዝኣት ክብሪ እንዳቐጸለ ክኸይድ እንድሕር ኮይኑ ሓደ ኣማኒ ቁጽሪ 1 ክስዕሮ ዘለዎ ግዝኣት ኣሎ። ሕጊ ሓጢኣት እዩ። ግዝኣት ኣለዎ ንሱ። ንናይ ስጋ ግዝኣት፣ ንናይ ተፈጥሮ ሕጊ እንታይ ይገብር እዩ? ይመልኽ እዩ፣ ይገዝእ እዩ ማለት እዩ። ስግኡ ዝተመልከ ኸኣ እንታይ እዩ ማለት እዩ? ናብ ሕጊ መንፈስ ክሓልፍ ኣይክእልን እዩ። ወላ እኳ ኣብ ውሽጢ እንተሎ እቲ ሕጊ መንፈስ ግን እንታይ ኣይገብርን እዩ? ብቕዓት ሒዙ ብኡ ምልኪ ከምጽእ፣ ግዝኣት ከምጽእ ኣይክእልን እዩ። ምክንያቱ ሕጊ ሓጢኣት እንታይ ገብሮ እዩ? ብስግኡ ኮይኑ ግዝኣት ሒዙ ይቋጻጸሮ እዩ ማለት እዩ። ብስምዒት ይቋጻጸሮ፣ ብነገራት ይቋጻጸሮ፣ ብምጥማይን ብምጽጋብን ይቋጻጸሮ። ንስግኡ እንታይ ብምግባር? ሬጉሌት ብምግባር፣ ኮንትሮል ብምግባር፣ ብምቁጽጻር እንታይ ይገብር? ግዝኣት ይሕዝ ማለት እዩ። ምክንያቱ ግዝኣት ማለት ምሉእ ምቁጽጻር ናይ ሓደ ኣካል ዘለዎ ማለት እዩ። ስለዚ ካበየናይ ግዝኣት ናበየናይ ግዝኣት ንኸይድ ኣለና ክርዳኣና ኣለዎ። ኣማኒ መዋእሉ ኣብ ግዝኣት ስጋ ዝነብር ተልዩ ሕጊ ሓጢኣት ኩሉ ግዜ ክጻወተሉ እዩ። ክፍንፍኖ፣ ክንዕቆ ዝኽእለሉ ግዝኣት ኣይበጽሐን ዘሎ። እቲ ካልኣይ ግዝኣት ክቋጻጸሮ ዘለዎ ኸኣ ኣብ ሮሜ ምዕራፍ 8 ካብ 20 ዘሎ እዩ። እቲ ፍጥረት ንኸንቱ ተገዚኡ ኣሎ፣ ስለዚ ብተስፋ ዘግዝኦ እዩ እምበር ብፍቓዱስ ኣይኮነን ይብል። እንታይ ትብል እዩ? ንኸንቶ ግዝኣት ኮንትነት ማለት እዩ። እቲ ካልኣይ ኣማኒ ክስዕሮ ዘለዎ ግዝኣት ኮንትነት። ኣማኒ እዩ፣ ግንከ ካብ ኮንትነት ኣይወፀን ዘሎ። እንታይ ማለት እዩ ኮንትነት ክንርኢ ኢና። ኣብ ኢዮብ 38 ክንከይድ ኢና። ኢዮብ 38። 38፣ 33። ስለዚ ካብ ግዝኣት ኮንትነት፣ ኣማኒ ካብ ሕጊ ሓጢኣትን ካብ ግዝኣት ወይ ካብ ግዝኣት ሓጢኣትን ካብ ግዝኣት ኮንትነትን እንተዘይወፂኡ፣ ናብቲ ዝመጽእ ናይ ግዝኣት ክብሪ ደቂ ኣምላኽ ብምልኣት ክመልኽ ኣይክእልን እዩ። ስለዚ ግዝኣት ኮንትነት ዝበሃል ኣሎ። እቲ ግዝኣት ኮንትነት እንታይ እዩ? ኣብ ኢዮብ እንታይ ኢሉ ኣሎ? 33፣ ንሕጋጋት ሰማይ ትፈልጦ ዲኻ? ንምልኩ ኣብ ልዕሊ ምድሪ እትምድቦኸ ንስኻ ዲኻ? ንሕጋጋት ኢልዎ ዘሎ ኣብዚ ብትግርኛ፣ ብእንግሊሽ ኦርዲናንስ እዩ ዝበሃል። ትእዛዛት ናይ ኣምላኽ ዘበለ ኣብ ሰማይ ዘሎ፣ ልክዕ ከምቲ ኣብ ሰማይ ኣብ ስጋኻ፣ ኣብ ኣካልካ፣ ኣብ ስራሕካ ልክዕ ምስትኽኻል ማለት እዩ። ሰብ ከምቲ ኣብ ሰማይ ዘሎ ትእዛዛት ናይ ኣምላኽ እንድሕር ዘይተስተኻኺሉ፣ ኣብ ኮንትነት ክመላለስ ይኽእል እዩ ማለት እዩ። ኣብ ብእንግሊሽ ቫኒቲ ይብሎ። ቫኒቲ ማለት ኮንትነት ማለት እዩ። ኣብ ኮንትነት ይመላለስ። ተቐቢሉ ኣሎ፣ ግንከ ህይወቱ ናይ ሰማይ ግዝኣት ኣይመልኮን እዩ። ምልኪ ናይ ሰማይ፣ ምልኪ ናይ እግዚኣብሔር ኣብ ልዕሊኡ እንታይ የለን? ግዝኣት የብሉን። ኣብ ቫኒቲ ዝነብር ስርዓት የብሉን ኣብ ህይወቱ። ናይ ሰማይ ምልኪ እንታይ ይገብርን እዩ? ኣይእዘዝን እዩ። That's why ኢዮብ እንታይ ይብል ኣሎ? ንሕጋጋት ሰማይ ትፈልጦ ዲኻ? እታ ቁጽሪ ድሕሪኣ ዘላ ረኣይዎ። ንምልኩ ኣብ ልዕሊ ምድሪ እትምደቦኸ ንስኻ ዲኻ? ንምልኩ፣ ንምልኪ ናይ መን? ናይ ሰማይ፣ ናይ እግዚኣብሔር። ስለዚ ንምልኪ ናይ ሰማይ ኣባኻ እንድሕር ዘየግዚእካ ኣብ ኮንትነት ኢኻ ትመላለስ። ምክንያቱ ግዝኣት ናይ ሰማይ ኣባኻ ክመጽእ ኣይክእልን እዩ። ንኸምኡ ሕጂ ፍጥረት ብምልኡ ኣብ ኮንትነት ዘሎ፣ ምኽንያቱ የስቆርቁር ኣሎ። ንሕና እውን ምድሓን ስጋና እንዳተጸበና እዩ ዝብል። እንታይ ንገብር ኣለና? ነስቆርቆር ኣለና። ምኽንያቱ ስጋና ንኾንቱ እዩ እንታይ ኮይኑ ዘሎ? ተገዚኡ ዘሎ። ስለዚ በዚ ምኽንያት እዚ እዩ ካብ ኮንትነት ክትወጽእ ዘለካ። ዝኾነ ሰማይ ዘየመለኾ ኣብ ኮንትነት እዩ ዘሎ። ክበልዕ ክሰቲ ይኽእል እዩ፣ ገንዘብ ከእቱ ይኽእል እዩ፣ ክሰርሕ ይኽእል እዩ። ክሳብ ኣብ ሰማይ ዘይተመልከ ገንዘቡ፣ ክሳብ ስርሑ ኣብ ሰማይ ዘይተመልከ ኮንትነት እዩ። ሚልዮን ገንዘብ ሒዝካ ሰማይ ዘይጥቀመሉ እንድሕር ሃልዩ ኮንትነት እዩ። ቤትካ ሰማይ ዘይጥቀመሉ እንድሕር ሃልዩ ኮንትነት እዩ። ኣፍካ፣ ልሳናትካ፣ ቃላትካ፣ ዘመንካ ብምሉኡ ሰማይ ዘይጥቀመሉ እንድሕር ሃልዩ ኮንትነት እዩ። ኣምላኽ ፈልጥ እየ ትርጉም የብሉን። ብናይ ሰማይ ምስትኽኻል የብሉን። እግዚኣብሔር እንታይ ኣይገብሮን እዩ? ኣይመልኮን እዩ። That's why ሰብ መብዛሕትኡ ንቤተ ኣምላኽ ንሰንበት ጥራይ ይህቦ፣ ሽዱሽተ መዓልቲ ግን ንኮንትነት እዩ ዝነብር። ምኽንያቱ ኣብ ሽዱሽተ መዓልቲ ዝሰርሖ ሰማይ ኣይመልኮን እዩ፣ ሰማይ ኣይገዝኦን እዩ፣ ምስ ሰማይ ኣይተስተኻኸለን። ስለዚ ምልኪ ናይ ሰማይ የብሉን። ነዚ ሕጂ እምበኣር ግዝኣት ክመጽእ ከሎ፣ ግዝኣት ማለት ምስቲ ጎይታ ዝበልካዮ፣ መድሓኒየይ ዝበልካዮ መንግስቲ ብትኽክል ምልኪ ምሃብ ማለት እዩ። ክመልከካ ፈቓደኛ ምዃን ማለት እዩ። ክገዝኣካ ፈቓደኛ ምዃን ማለት እዩ። ካብ ህይወትካ ክሳዕ ነገራትካ ኣብ ምልኪ ናቱ ክመላለስ፣ ኣብ ውሕስነት ናቱ ክመላለስ፣ ኣብ ጥቕሚ መንግስቲ ኣምላኽ ክመላለስ። ምኽንያቱ ኣብዚ ምድሪ እዚ ትነብሮ ሰዓት ሓጺር እዩ። ሕጂ መወዳእታ ናይዛ ዓለም ሕጂ ቅጽበት ክፈጸም እዩ። ናብታ ሓዳስ ዓለም፣ ናብታ ሓዳስ ምድሪ፣ ናብታ ናይ ክርስቶስ ግዝኣት ኢና ክንከይድ። ስለዚ በዚ ሰዓት እዚ ኩልንትናና ኣብ ክርስቶስ፣ ኣብ ናይ ሰማይ ግዝኣት ትእዛዛት እንታይ ክኸውን ኣለዎ? ምልኪ ክህልዎ ኣለዎ። ነዚ ኢና ተወሊድና፣ ነዚ ኢና ደቂ ኣምላኽ ኮይንና። ምልኪ ናይ ሰማይ ኣባና ክመጽእ፣ ግዝኣት ናይ እግዚኣብሔር ኣባና ክመጽእ። ነዚ ዳግማይ ተወሊዱ ዝጽበየካ ዘሎ፣ ናይ ቁልዕና ግዜ ሓሊፉ፣ ናይ ግዝኣት ሓጢኣት ሓሊፉ፣ ናይ ኮንትነት ሓሊፉ፣ ሰማይ ኣባኻ እንታይ ክኸውን? ኣጃስት ክገብር። ኣጃስት ማለት ክስተኻኸል። ንስኻ ክትከይድ ከለኻ ሰማይ ምሳኻ ከይድ። ምኽንያቱ ገንዘብካ ንሰማይ እዩ፣ ቃላትካ ንሰማይ እዩ፣ ምንቅስቓስካ ንሰማይ እዩ፣ ስራሕካ ንሰማይ እዩ። ናይ እግዚኣብሔር ግዝኣት ምሳኻ እዩ ዝንቀሳቐስ። ነዚ እንታይ ኮይኑ ማለት እዩ? ወዱ ዝኸፈለ። ነዚ እዩ እግዚኣብሔር እንታይ ዝሃበ? ነቲ ሓደ ወዱ በጃ ዝሃበ። ኩሉ ናበይ ክመጽእ? ካብ ምጉርምራም ወጺኡ ናብ ግዝኣት ክርስቶስ ክኣቱ፣ ናብ ግዝኣት ክብሩ ክኣቱ፣ ካብ ኮንትነት ክወጽእ። እግዚኣብሔር ይባረኽ። ከም በልዎ ነጣኹም ዘለዉ፣ ካብ ኮንትነት ውጻእ በልዎ። ካብ ንክርስቶስ ዘይጠቅም ነገር ውጻእ በልዎ። ዲያብሎስ ከታልለካ በልዎ። ከታልለና ኣይነብርን እዩ በልዎ። ምኽንያቱ ዲያብሎስ ኩሉ ግዜ ኣብ ከንቱነት ክትነብር እዩ ዝደሊ። በሊዐ፣ ሰትየ፣ ከይደ፣ ወጽየ፣ ኣእትየ፣ ኣጥፍየ፣ ኣእትየ፣ ኣጥፍየ። ዓመት ምሉእ ፈትሽዎ እዩ ህይወትኩም። ኣእትየ፣ ኣጥፍየ። ስለዚ እንታይ እዩ እንተ ኢልካ፣ ምስ ሰማይ ዝተሓሓዝ ነገር ወላ ሓደ የለን። ምድሪ ኮለል ዘብል ስነ ሓሳብ ስለ ዝሃበና፣ በዚ ነገር እዚ ምስቲ ክብሪ ናይ እግዚኣብሔር ኮኔክት ብምግባር፣ ናቱ ምስትኽኻል ኣብ ህይወትናን ኣብ ስራሕናን ኣብ ቤትናን ኣብ ሓዳርናን ኣብ ኩሉ ንዓና ዝትንክፍ ናይ ሰማይ ምስትኽኻል ክመጽእ ኣለዎ። ስለ ስራሕ ሰማይ እንታይ ይብል? ስለ ሓዳር እንታይ ይብል? ስለ ገንዘብካ እንታይ ይብል? ስለ ምእታውካ ምውጻእካ እንታይ ይብል? ስለ ኩሉ ነገር ክርስቶስ ፍርቂ ፍርቂ ኣይኮነን ዓዲጉካ፣ ምሉእ እዩ ዓዲጉካ። ክርስቶስ በልዎ፣ ምሉእ እዩ ዓዲጉካ በልዎ። ፍርቂ ፍርቂ ኣይዓደገካን። ምሉእ ተዓዲጉካ፣ እዚ ናይ ገለ፣ እዚ ናይ ገለ ትብሎ የብሉን። ምሉእ እዩ ዓዲጉካ። የሱስ ጌታ ነው። ጽቡቅ ጌርኩም ኣብ እዝኑ ስምዓ ብልዎ። ምሉእ እዩ ዓዲጉካ በሎ። ብርብዒ ዓደገካን ብፍርቂ ዓደገካን በሎ። ብምሉእ እዩ ዓዲግካ በሎ። ጎይታ ይባረኽ። እስኪ ተረድኦ ተልዩ ንእግዚኣብሔር ክብሪ ይሃብ። ሃሌሉያ። ኢየሱስ። ራፓካታ ሳካታ ላባ። ብዙሕ ግዜ ሰብ ኣብ ቤተ ኣምላኽ ብብዙሕ መንገዲ ቆራሪጽካ፣ ጎይታ ንሱ ህይወተይ ንሱ እንዳበልካ፣ ግን ቆራሪጽካ መደብ ተውጽእ። ቆራሪጽካ መደብ ምስ ኣውጽኻ ኸኣ መን ስፍራ ይረክብ? ዲያብሎስ ስፍራ ይረክብ። ምኽንያቱ ንዕኡ ዘስተኻኸል ቦታ ይረክብ ማለት እዩ። ንስኻ ግን ብምሉእ ተተዓዲግካ፣ ብምሉእ ድማ ናይ መን ኢኻ? ናይ ጎይታ ኢኻ። ነገርካ ናይ ጎይታ እዩ፣ ገንዘብካ ናይ ጎይታ እዩ፣ ንስኻ ክትሰርሕ ዘፍቀደልካ እውን ጎይታ እዩ። ስለዚ ምስ ሰማይ እንታይ ክትገብር ኣለካ? ክትስተኻኸል ኣለካ። ምስ ሰማይ ተስተኻኺልካ ንረብሓ መንግስቲ ኣምላኽ ክትጎይ ኣለካ ማለት እዩ። ጎይታ ይባረኽ። ነጣኹም ዘለኹም በሎ፣ ካብዚ ሰዓት ጀሚርካ በለዎ። ምስቲ ናይ ሰማይ ግዝኣት ተስተኻኺልካ ኣብ ረብሓ ናይቲ ሰማይ፣ ኣብ ስራሕ ናይቲ መንግስቲ ክትጎይ ኣለካ በሎ። ስለዚ ኣብ መንግስቲ ኣምላኽ ብከንቱ ዝባኽን ሰብ የብልናን። ብከንቱ ዝመላለስ የብልናን። ኣብ መንግስቲ ብርሃን ማለት እዩ። ክሳብ ምርድኡ ዘይመጸ ግን እንታይ ይኸውን? ዓለምን መንግስቲ ኣምላኽን እንዳሓዋወሰ ይኸይድ ማለት እዩ። ክፍለ ኣለዎ ማለት እዩ። እንድሕር መንግስቲ ኣምላኽ ብምልኣት ተረዲኣቶ፣ ከም ምርድኡ እዩ ዝህብትም፣ ከም ምርድኡ እዩ ዝሰፍሕ፣ ከም ምርድኡ እዩ እግዚኣብሔር ኣብ ዝመደቦ ዝዓቢ ማለት እዩ። ስራሕ ደሊኻ ብስራሕ እውን ክትዓቢ ትኽእል ኢኻ፣ ግን ምርዳእ ናይ መንግስቲ ኣምላኽ ክኣትወካ ኣለዎ። ኣብ መንግስቲ ኣምላኽ ናይ ጸሎት ስፍራ፣ ናይ ነቢያት ስፍራ፣ ናይ ሃዋርያት ስፍራ ጥራይ ኣይኮነን። ናይ ነጋዶ ስፍራ እዩ። ናይ ምሁራት ስፍራ እዩ። ናይ ሓካይም ስፍራ እዩ። ኩሉ ዓይነት ኣብ ዓለም ዘሎ ሰብ ስፍርኡ ኣበይ እዩ? ኣብ መንግስቲ ኣምላኽ እዩ። እቲ ጎይታ ዝተቐበለ ማለት እዩ። ጥራይ እንታይ ክስተኻኸል ዘለዎ? ኣእምሮኡን ምርድኡን ኣብ መንግስቲ ኣምላኽ ክትስተኻኸል ኣለዎ። ብቕዓቱን ክብርን ከምጽእ ኣለዎ። ገዛኢ ዝኾነ መንፈስ ኣብ ህይወቱ እንታይ ክገብር ኣለዎ? ክሕዝ ኣለዎ። ዓለም ብዝገዘአቶ መንፈስ፣ ዓለም ብዝገዘአቶ ምርዳእ ክመላለስ የብሉን። ጽድቂ ብዝገዝኦ ምርዳእ እንታይ ክኸውን ኣለዎ? ስልጡን ክኸውን ኣለዎ። ኣጋንንቲ ሽዑ ከይፈተው እዮም ንግድኻ እንታይ ዝገብርዎ? ኢዶም ዝህቡ። እቲ ገንዘብ ናይ እግዚኣብሔር እዩ። ኣብ ምድሪ ዘሎ ወርቂ ብሩር ናይ እግዚኣብሔር እዩ። ሃብቲ ናይ እግዚኣብሔር እዩ። ንስኻ በቲ ናይ እግዚኣብሔር መንፈስ ምስ መጸኻ፣ በቲ ናይ እግዚኣብሔር ክብሪ ምስ መጸኻ፣ በቲ ናይ እግዚኣብሔር ምርዳእ ምስ መጸኻ፣ ምስ ናይ ሰማይ ሓሳብ ምስ ተስተኻኸልካ ትኸውን ትኸስር። ስለዚ ቤተ ኣምላኽ ናይ ኩሉ ዓይነት ሰብ ጸጋ ዝሓዘ እዩ። ነጋዶ ዝሓዘ እዩ። መምሃራን ዝሓዘ እዩ። ኢንጂነርታት ዝሓዘ እዩ። ዶካትር ዝሓዘ እዩ። ኩሉ ዓይነት ቴክኒክስ ዘለዎም፣ ጋራጅ ዘለዎም፣ ሸቃጦ፣ ኩሉ ዓይነት። ንዕኦም ግን በቲ ሕጂ ዝብለኩም ዘለኹ ምርዳእ፣ ኣብ ከንቱነት ናይ ምድሪ ምእንቲ ከይመላለሱ፣ ብናይ ሰማይ ምርዳእ፣ ብናይ እግዚኣብሔር መንግስቲ ብምርዳእ፣ ግዝኣት ኣምጺኦም እንድሕሪ ወጺኦም፣ ኣብ ምድሪ ገዛእቲ ዝኾኑ ንሶም እዮም። በረኸት ዝኾኑ ንሶም እዮም። ግዝኣት ከየምጸኻ ግን ኣቐዲሙ ናይ ዓለም ግዝኣት ስለ ዘሎ ኣየሕልፈካን እዩ። እንታይ ሒዝካ ክትከይድ ኣለካ? ናይ ኣምላኽ ግዝኣት ሒዝካ ክትከይድ ኣለካ። ናይ ኣምላኽ ክብሪ ሒዝካ ክትከይድ ኣለካ። That's why ዓለም ብምልኡ ዘሎ ግዝኣት፣ ናይ ሃብቲ ግዝኣት፣ ናይ ገንዘብ ብጠንቆልትን ብኣስማተኛታትን ብስራሕ ናይ ጸልማትን ብስርቅን ሒዝዎ ዘሎ ጸልማት። ክትወዳደር ኣይትኽእልን ኢኻ፣ ወይ ከዓ ጸልማት ኩን። ብኸምኡ እዮም ክንደይ ንታሕቲ ዝወርዱ ማለት እዩ። ጎይታ ይባረኽ። ነጣኹም ዘለኹም በልዎ። ስለዚ እዚ ክልተ ግዝኣት ተመሊካ በልዎ። ግዝኣት ሓጢኣትን ግዝኣት ኮንትነትን ቀልጢፍካ ካብዚአን ተወጺኻ በልዎ። ሰማያት ናባኻ ክፍቲ ክኸውን እዩ በልዎ። ካብኡ ሰማያት ክፍቲ ክኸውን እዩ። ምኽንያቱ ኣብ ዮሃንስ፣ ቃል ኣምላኽ ኣብ ኤፌሶን ከምኡ ይብለና። ኣብ ኤፌሶን ምዕራፍ 2 ካብ 6 ክሳብ 7 እንታይ ይብል? ምስ ክርስቶስ ኣብ ሰማያት እንታይ ምስኡ ኣቐመጠና እያ ትብል። ስለዚ ኣበይ ተቐሚጥና ኣለና? ሓደ ብጸጋ ዝተቐመጥናዮ ስፍራ ኣሎ፣ ኣብ ሳልሳይ ሰማይ፣ ኣብ ስፍራ ናይ ኣምላኽ ምስ ክርስቶስ እንታይ ኮይንና ኣለና? ተቐሚጥና ኣለና ማለት እዩ። ስለዚ ግዝኣትና ካበይ ይጅምር? ካብ ላዕሊ እዩ። ካብ ላዕሊ ካብ ሰማይ ስለ ዝኾነ፣ ኩሉ ነገርና ካብ ሰማይ ክንቅበል ምእንቲ፣ መጀመርያ ክርዳእና ዘለዎ እንታይ ማለት እዩ? ኣብ ሰማያት ከም ዘለና ምፍላጥ ማለት እዩ። ነቲ ቃል ጥራይ ኣይትሓዝዎ። በቃ ኣብ ሰማይ ምስ ክርስቶስ ተቐሚጠ። ትኽክል፣ ኣብኡ ከም ዝተቐመጥካ፣ ካብኡ ኸኣ ንዓኻ ዝኸውን ነገር ክትቅበል ከም ዝትኽእል ክትኣምን ኣለካ ማለት እዩ። ከምኡ በሎ ንጣም ኣብ ክርስቶስ ኣብ ሰማያት ምስኡ ኢኻ ተቐሚጥካ ዘለኻ በሎ። ወይስ ኣብ ኣዲስ ኣበባ ኢኻ ተቐሚጥካ ዘለኻ በሎ። ኣበይ ኢኻ ተቐሚጥካ ዘለኻ በሎ። ስጋ ሰብ ኣብ ኣዲስ ኣበባ ተቐሚጡ ኣሎ። ዛትስ ዋይ ሰብ ብኡ ጥራይ ዝሓስብ። ስጋ ሰብ ኣበይ ተቐሚጡ ኣሎ? ኣብ ኣዲስ ኣበባ። ስለዚ ብኡ ጥራይ ዝሓስብ። በታ ኣብ ሰማይ ዝተቐመጠ መንፈስ ሰብ ግን ኣይሓስብን እዩ። በቲ ሓድሽ ግዝኣት ክቕበል ዝኽእል ናይ እግዚኣብሔር ተፈጥሮ ዘለዎ ብኡ እንታይ ኣይከውንን እዩ? ኣይሓስብን እዩ። በቲ ስጋዊ ሰብ፣ በቲ ስጋ ለበስ ኣብ ኣዲስ ኣበባ ዘሎ ስጋ ጥራይ እንታይ ዝኸውን? ምድሪ ከም ትገዝኦ፣ ዓለም ክትገዝኦ ዘፍቅድ ማለት እዩ። ነጣ ከም ዘሎ ኣብ ሰማይ ምስ ክርስቶስ ኣብ የማን ኣምላኽ ተቐሚጥካ ኣለኻ በልዎ። ካብዛ ዓለም ካብ ትወፅእ ክንደይ ዓመት ጌርካ ኣለኻ በልዎ። ጎይታ ትኽክል ካብ ዝተቐበልካላ ሰዓት ካብዛ ዓለም እዚኣ እንታይ ኮንካ ኢኻ? ወፂኻ ኢኻ። ትዝንግዖ ግን ኣብ ዓለም ከም ዘለኻ እዛ ዓለም እዚኣ ትብል። ምኽንያቱ እንታይ ስለ ትሓስብ እዩ ኩሉ ነገርካ ምስ ስጋኻ ትሓስቦ። ምስ ገንዘብ ናይ ምድሪ ኢኻ ክትሓስብ ትውዕል። ምስ ፕሮሰስ ኢኻ ክትሓስብ ትውዕል። ስለዚ ካብ ዓለም ክትወፅእ ኣይትኽእልን ኢኻ። ምውፃእ ኣቢካ ዘሎ መን እዩ? ነብስኻ እዩ ምውፃእ ኣቢ። ሓሳብካ እዩ ምውፃእ ኣቢ። ኣብ ሕቑ ህርም ኣብልዎ። ካብዛ ዓለም ክንደይ ዓመት ጌርካ ኣለኻ ካብ ትወፅእ በልዎ። ጽቡቅ ጌርኩም ክስምዖ ምእንቲ ብር ክብል ድግድግ ኣብልዎ። ሓደ ክልተ ግዜ ማለት እዩ። ጎይታ ይባረኽ። ጎይታ ወፂኻ ኢኻ ብለካ፣ እስኻ ኣይወፅኹን ክትብል ርብርብ ኮይኑ። ወፂኻ ኢኻ በልዎ። እዚ ዓለም እዚ ኦልረዲ ንጥፍኣት ተመደበ እዩ በልዎ። እዚ ዓለም ዘለኻዮ በልዎ። ሰማያቱ ኩሉ ንጥፍኣት ዝተመደበ እዩ። ኣብዚ ንዘለኣለም ከም ትነብር ምስኡ ፍቕሪ ኣይሓዝካ በልዎ። ውፃእ ካብኡ በልዎ። ተፈለ ካብኡ በልዎ። ይገርም እዩ። ጎይታ ሓፍ ኣቢሉ ወሲድናስ ጎይታ ይባረኽ። ሎሚ ግን ክርዳኣና እዩ። ካብ ዓለም ወፂኻ ኢኻ ጠቕሊላ በልዎ። ተረፍ ዝበሃል የብልካን በልዎ። ካብቲ ዝገርመኩም እውን ኣብ ግብረ ሃዋርያት ምዕራፍ 1 ካብ 9 ክሳብ 10 የሱስ ክዓርግ ከሎ ብምልኣት እዩ ዓሪጉ፣ ብነፍሲ፣ ብመንፈስ፣ ብስጋ። ሽዑ እውን ምስኡ እንታይ ኮይንና ኢና ንሕና? ዓሪግና ኢና። ምስኡ እንታይ ኮይንና ኢና? እቲ ፕሪንስፕል ማለት እዩ። እቲ መምርሒ ናይ ሰማይ ክንዓርግ እዩ። ቀዳማይ እንታይ ዝኾነ ማለት እዩ? ናብ ኣቦ ዝኸደ ማለት እዩ። ስጋና ኣይኮነን ንሕና ክንሓስብ ዘለና ማለት። ሓሳብና እንድሕር ዘይተፈዊሱ ኩሉ ግዜ ኣበይና ክንቅመጥ? ኣብዛ ዓለም እዚና ክንቅመጥ ማለት። ነዚ ሕጂ ሰማያት ንኸይክፈት፣ መልእኽቲ ንኸይንቕበል፣ ናይ እግዚኣብሔር ግዝኣት ንኸይንሕዝ፣ ኣብ መንጎቲ መንፈስ ሰብ ምስ ኣምላኽ ዘሎ፣ ምስ ክርስቶስ ዘሎ፣ ኣብ መንጎቲ ስጋ ሰብ ኣብ ምድሪ ዘሎ ናይ ማእኸል ነፍሲ ሰብ ኣሎ። እንታይ ዝገብር? ከም ዝመልኦ ወይ ንላዕሊ ወይ ንታሕቲ ዝወርድ ማለት እዩ። ናይ ሰማይ እንተመሊኡ እንድሕር ወሪሑ ናበይ ይኸይድ? ሰማይ ይኸይድ። ናይ ምድሪ ነገር እንድሕር ክበልዕ ቀኒ ይኸ ናብ ታሕቲ ይወርድ፣ ናብ ስጋ ይምለስ። ሕጂ ረጉሌት ትገብርዎ ኣይናይ ማለት እዩ? ነፍሲ ማለት እዩ። ነፍሲ ሰብ እዩ ማለት እዩ። ነፍሲ ሰብ ወይ ንሰማይ ንኸይትኸይድ ወይ ከዓ ናብ ታሕቲ ንኽትወርድ ስራሕ ናይ መን እዩ? ናይ ነፍሲ እዩ። ብሪጅ ማለት እዩ። ኣብ ክልተ ኣካል ናይ ሰብ ኮይኑ፣ ኣብ ስጋን ኣብ መንፈስን ኮይኑ፣ ናብ ሓዲኡ ንኽትከይድ እንታይ ዝገብር እዩ? ዝሰርሕ እዩ ማለት እዩ። ትራንስፖርት ንኸይትገብር ዝኽልክል እዩ ማለት እዩ። እዚ ብክርስቶስ ኣእምሮ ተዘይተሓዲሱ እንታይ ኢና ንኾን ማለት እዩ? ሰማያት ተኸፊቱ፣ ናይ ሰማይ ነገር ኣባና ግልፂ ኮይኑ፣ ሰማይ ምሳና ዝተስተኻኺሉ ንኸይከይድ ክዓግተና እዩ። ስለዚ እዚ ዝብለኩም እንድሕር ኣሚንና፣ ጅምር ከየበለ የሱስ ምዕራፍ 1:51 እንታይ ኢሉ? ካብ ሕጂ ሰማይ ተኸፊቱ፣ መላእኽቲ ኣምላኽ እውን ናብ ልዕሊ ወዲ ሰብ ክድይብን ክወርድን ከም እትርእዩ፣ ብሓቂ፣ ብሓቂ እብለኩም ኣለኹ በሎ። ሕጂ ሽፍት ክንገብር ኢና። እንታይ ዓይነት ናብ ሰማይ መልኣኽቲ ኣብ ልዕለና ከይድይቡን፣ ማለት ናባና ከይወርዱን ከይድይቡን ዝኽልክሎም ዘሎ እንታይ እዩ? ነፍሲ ማለት እዩ። የሱስ ናይ ነፍሲ ሽግር ስለ ዘይነበሮ፣ ድሕሪ ሕጂ መልኣኽቲ ሰማይ ተኸፊቱ፣ ምኽንያቱ ኣነ እውን ኣበይ ኣለኹ? ኣብ ሰማይ ኣለኹ። ኣብ ሰማይ ስለ ዘለኹ፣ ናይ ሰማይ ነገር ኩሉ ንዓይ እንታይ እዩ? ክፍቲ እዩ። ካብዚ ሰዓት ጀሚሩ መልኣኽቲ እንታይ ክኾኑ እዮም? ናባይ ክወርዱ እዮም፣ ክድይቡ እዮም። ምስ ሰማይ እንታይ ኮይነ እየ? ተዓሪቐ እየ። ንዓና ኸ እንታይ ገይሩና እዩ? ፍርቂ ድዩ ዕሪቑና? ኣይኮነን፣ ብምልኣት ኢና ተዓሪቕና። ስለዚ ነፍስኻ ክሳዕ ናብ ክርስቶስ ዘየግዛእኻዮ ክሽገር ትኽእል ኢኻ። ብመንፈስካ ጥራይ ኢኻ እንታይ ትገብር? ኣብ ሰማያት ትመላለስ ማለት እዩ። ነፍስኻ ምስ ተዓረቃዮ ግን መልኣኽቲ እንታይ ክኾኑ እዮም? ናትካ ዓጀብቲ እውን ክትሪኦም ትኽእል ኢኻ። ምኽንያቱ ኣብ ወንጌል ማቴዎስ ምዕራፍ 4:11 እንታይ ትብል? ዲያብሎስ ከኣ ሓደጎ፣ መልኣኽቲ መጺኦም ድማ ኣገልገልዎ እዩ ዝብል። ዲያብሎስ ከኣ እንታይ ገበሮ? ሓደጎ። መልኣኽቲ መጺኦም ከኣ እንታይ ገበሮ? ኣገልግልዎ። እንታይ ስለ ዝኾነ? ሰማይ ኣብ የሱስ እንታይ እያ? ክፍቲ እያ። ኣብ ክርስቶስ፣ ብክርስቶስ ዘሎኸ ሰማይ እንታይ እያ ንዕኡ? ክፍቲ እያ። ስለዚ ኣብ ሰማይ ዘሎ መንፈስ ሰብ ትኽክል ብክርስቶስ ምስ ኣተኻዮ ነቲ ሰማይ፣ ብክርስቶስ ምስ ኣተኻዮ መንግስቲ ኣምላኽ፣ ሰማያት ንዓኻ እንታይ? ክፍቲ እዩ። ስለዚ መልኣኽቲ መጺኦም ከገልግሉኻ፣ መልኣኽቲ መጺኦም መልእኽቲ ክህቡኻ፣ ናይ ሰማይ ነገር ክብሪ ክኽፈት ንዓኻ እንታይ ኣይኮነን? ገድሊ ኣይኮነን። ድሮ ክርስቶስ እንታይ ገይርዎ እዩ? ፈቒድዎ እዩ ማለት። ጎይታ ይባረኽ። ነጣኹም ዘለኩም በልዎ፣ ካብ ሰዓት ጀሚርካ በልዎ፣ ሰማይ ንዓኻ ክፍቲ እዩ በልዎ። That's why በልዎ፣ ካብዚ ሰዓት ጀሚርካ ሰማይ ንዓኻ ክፍቲ ስለ ዝኾነ፣ ኣብ ምድሪ ከም ዘለኻ ኣይትሕሰብ። ከምታ ኣብ ሰማይ ዘሎ ክትስተኻኸል፣ መልኣኽቲ ብዝሃቡኻ፣ ድምፂ ኣምላኽ ብዝመጸካ፣ መልእኽቲ ብዝመጸካ፣ ህይወትካን ስራሕካን ኣካይዳኻን ኩሉ ኣገልግሎትካን ምስኡ ትኽክል ክመጽእ ሰዓት እዩ ሕጂ በልዎ። ሰማይ ምሳና ክኸይድ ኣብዚ መወዳእታ ዘበን እዛ ማሕበር ብጣዕሚ የገድሳ እዩ። ንውልቅና ብጣዕሚ የገድሶ እዩ። ዘማሪ ከምልኽ ከሎ መልኣኽቲ ምስኡ ከም ዘለዎ ክፈልጥ ክኽእል ኣለዎ። ካብ ሰማይ ግዝኣት ከም ዘምልኽ ዘሎ ክፈልጥ ኣለዎ። ነቢያት፣ ሃዋርያት፣ ፓስተራት፣ ኣማኒ ብምልኡ ካህን ነገስታት ስለ ዝኾነ፣ ኩላህና ካህናት ስለ ዝኾንና፣ ኣብ ክፉት ሰማያት ከም ዘለና፣ ክንጽሊ ከለና ኣብ ዕጹይ ከም ዝኾነ ዘይኮነ፣ ሓሳብና ጥራይና እንታይ ንገብር? ነጽሪ ማለት እዩ። ሪፎካስ ንገብር። ኣብ ደገ ተጸኒሑ ናበይ ነእትዎ? ናብቲ ክርስቶሳዊ ሓሳብ ነምጽኦ። ናብቲ ናይ እግዚኣብሔር ፍቓድ ነምጽኦ ማለት እዩ። ጎይታ ይባረኽ። ነጣኹም ዘለኹም በሎ፣ ካብ ሕጂ ሰዓት ጀሚርካ በሎ፣ ሰማይ ምሳኻ፣ ትእዛዛት ሰማይ ምሳኻ፣ ምርሒት ናይ ሰማይ ምሳኻ ስለ ዝኾነ በልዎ፣ ግዝኣት ክብሪ ምሳኻ ክንቀሳቐስ ኣይክኸብደካን እዩ በልዎ። ጎይታ ይባረኽ። ከም በሎ ነጣኹም ዘሎ ዕልልታ ንእግዚኣብሔር ይኹን እስከ። ሃሌሉያ። ስለዚ ከነቕልሎ ስለ ዝደለና እቲ ክርስትና፣ ክርስትና ሕጂ እምነት፣ ስልጣን፣ ኩሉ ተማሂርናዮ ኢኻ ወደ መዝሙር። ሕጂ እቲ እምነት ናበይ ክመጽእ ኣለዎ? ሰማይ ከም ተኸፈተ ብእምነት ኣሚንካ ምስ መልኣኽቲ፣ ምስ ሓሳብ ኣምላኽ፣ ምስ ድምፂ ኣምላኽ እንዳዓለልካ ትኸደሉ ሰዓት ሕጂ እዩ። ሃዋርያት ድሮ ኣብ ግብረ ሃዋርያት ጀመርዎ እዮም። ቅድሚ 2000 ዓመት፣ ቅድሚ 2000 ዓመት ገለ ሃዋርያት ተኣሲሮም መልኣኽቲ መጺኦም የውጽዎም። መንፈስ ኣምላኽ መጺ ንፊልጶስ መንዚዑ ናበይ ይወስዶ? ናብ ካልእ ንሓደ ኢትዮጵያዊ ስሉብ ንኸድሕን ይወስዶ። ኩሉ ዓይነት ናይ ሰማይ ክፍቲ ኮይኑ ምስ ሃዋርያት ከገልግል ሕጂ ይኮነን ጀሚሩ። መኣስ ጀሚሩ? ኣብ ግብረ ሃዋርያት ጀሚሩ። ማሕበር ግን እንደገና ንድሕሪት ስለ ዝተመልሰት ክንደይ ዘመናት ናይ ጸልማት ዘመን ብዙሕ ስለ ዝሓለፈ ናብቲ ትኽክል ሰማይ ምሳና ኮይኑ ከገልግል፣ ናይ እግዚኣብሔር መላእኽቲ ምሳና ኮይኖም ከገልግሉ፣ ናይ እግዚኣብሔር ሓይሊ ምሳና ኮይኑ ከገልግል፣ ክብሪ ኣምላኽ ክልቀቕ፣ መልእኽቲ ክትቅበል፣ ወዲ ኣምላኽ መሪሕና ክኸይድ፣ ደበና ናይ እግዚኣብሔር መሪሕና ክኸይድ፣ ነዚ እንታይ ክንገብሮ ኢና ሕጂ ማለት እዩ? ትኽክል ናህና ህይወት ክኸውን እዩ። ናህና ህይወት ክኸውን እዩ። ነጣኦም ድሕሪ ሕጂ በልዎ። ናትካ ኤንጅል በልዎ። ብየማን ብጸጋም ዘለዉ ኣስማቶም ክትፈልጦም ክትጀምር ኢኻ በሎ። ድንቂ ኣይኮንኩም። ኣስማቶም ክትፈልጦም ኢኻ። ምርሒት ክህቡኻ እዮም። ድሕሪ ሕጂ ብበይንኻ ኣይትጓዓዝን ኢኻ። ሰራዊት ኣምላኽ ምሳኻ ክጓዓዝ እዩ። መላእኽቲ እግዚኣብሔር ምሳኻ ክጓዓዝ እዮም። ንዓኻ ክብሉ ከገልግሉኻ ክመጹ እዮም። ምርሒት ክህቡኻ ክመጹ እዮም። ኣብ ቤትካ ዝቕመጥ ናይ ጸልማት ነገር ኩሉ ከፍርሱ እዮም። ዝተለኣኽዎ ከብጽሑ እዮም። ነዚ ኢና ተመዲብና ማለት እዩ። ሕጂ ክፉት ሰማያት ኢና ንጓዓዝ። ከምዚ ድሕሪ ሕጂ ሓርጎጽጎጽ ገለ ዝበሃል የለን። ደበና እግዚኣብሔር ይመጽእ፣ በዝን በዝን መልኣኽ እግዚኣብሔር ይኸይድ። ወዲ ኣምላኽ ድማ ይመጽእ። ሃሌሉያ። ካብ ዝፋኑ ክበጽሓካ ይመጽእ። ሎማዓንቲ ወዲ ኣምላኽ ብቕዲ ክመጽእ እዩ። ሃሌሉያ። ደበና እግዚኣብሔር ክመጽእ እዩ ኣብዚ ቤት። መላእኽቲ እግዚኣብሔር ክንቀሳቐስ እዮም። ሓይሊ እግዚኣብሔር ክንቀሳቐስ እዩ። ምኽንያቱ መላእኽቲ እግዚኣብሔር፣ ናይ እግዚኣብሔር መንፈስ ምሳኻ ተልዩ፣ ግድን እዮም መላእኽቲ እግዚኣብሔር እንታይ ድሮ ምሳኻ እዮም ዘለዉ። ሕጂ እቲ ምርዳእ ጥራይ ዘድልየካ ዘሎ ማለት። ንጉስ ኣብ ዘለዎ እንታይ ኣሎ? መላእኽቲ ኣለዉ። ኣባኻ መን ኣሎ? ክርስቶስ ኣሎ። ስለዚ ክርስቶስ ኣባኻ ክሳዕ ዘሎ መላእኽቲ መን ኣሎ? ብየማን ብጸጋም መላእኽቲ ኣለዉ። ኢየሱስ ጌታ ነው። መላእኽቲ ድማ ንዓኻ ንምግልጋል፣ ነቲ ኣብ ውሽጥኻ ዘሎ ዝተቐበልካዮ ንጉስ እንታይ ዝገብሩ እዮም ማለት እዩ? ዘኽብሩ እዮም። ሃሌሉያ። ጎይታ ይባረኽ። ነቲ ኣብ ውሽጥኻ ዘሎ ክርስቶስ እንታይ ዝገብሩ? ዘኽብሩ። ድሕሪ ሕጂ ኣብ ክፉት ሰማያት ኢኻ ትመላለስ። ንርእስና ከምዚ ኣብቲ ጫፍ ገዲፍናያ ምስ ኣጋንንቲ ንውዕል። ከምኡ ኣይኮነን። እግዚኣብሔር ካብኡ ካብ ዘውጻካ ክንደይ ግዜ ወሲዱ እዩ። ሕጂ ምስ መን ኢኻ ክተዕልል ዘለካ? እስኪ ምስ መላእኽቲ በልዎ። ምስ የሱስ በልዎ። ምስ ኩሉ ክፉት ሰማያት። እግዚኣብሔር ዝሃበኒ ግዝኣት ክብሪ ኣብኡ እየ ዘዕልል፣ ኣብኡ እየ መልእኽቲ ዝቕበል በሉ። እስኪ ዝኣመነ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሳካታ ላባጋቶ ጂዳ ባንዳ። ምኽንያቱ ኣብ ካልኣይ ነገስት ምዕራፍ 2 ኣብነት ወሲድና ድራር ጎይታ ክንኣቱ ኢና። ካልኣይ ነገስት ምዕራፍ 2:11 እንታይ ይብል? ምኽንያቱ ካብ ብሉይ ኪዳን ከይተረፈ ሰማያት ንኤልያስ ክወስድ ክመጽእ ከሎ እንታይ ነይሩ? ኮነ ኸኣ እናተዘራረቡ ክኸዱ ከለዉ፣ እንሆ ሰረገላ ሓውን ኣፍራስ ሓውን ኣብ መንጎኦም መጺኡ ንኽልቲኦም ፈላለዮም። ኤልያስ ድማ ብህቦብላ ንፋስ ናብ ሰማይ ዓረገ ይብል። ሕጂ ሰማይ ተኸፊቱ ብምልኣት ስግኡ፣ ነፍሱ፣ መንፈሱ ዝኸደ ኣብ ብሉይ ኪዳን ሄኖግ ኣሎ፣ ኤልያስ ኣሎ። ኣብ ሓድሽ ኪዳን ግን ኣብ ካልኣይ ቆሮንጦስ 12 ካብ ፍቕዲ 1 እንታይ ይብል? ክምካሕ ዘይጠቕመኒ ክንሱስ ብግዲ የድልየኒ እዩ። ሕጂ ግና ናብ ራእየይ ናብ ምግላጽ ጎይታና እሓልፍ ኣለኹ። ቅድሚ 14 ዓመት ሓደ ሰብኣይ ብክርስቶስ እዚ ከም ዝበለ ክሳዕ ሳልሳይ ሰማይ ከም ተዘረፈ እፈልጥ ኣለኹ። ኣብ ስጋ ምንባሩ ይፈልጥን ኣብ ወጻኢ ስጋ ምንባሩ ኣይፈልጥን ኢሉ። ክልተ ዘረባ ይዛረብ ኣሎ። ብምልኣት ብስጋ ድየ ኸይደ ወይስ ካብ ስጋ ወጺኤ ኸይደ ይብል ኣሎ ጳውሎስ። ብናይ እዚ ከም ዝበለ ሰብኣይ ኣብ ስጋ ምንባሩ ወይስ ኣብ ወጻኢ ስጋ ምንባሩ ኣይፈልጥን እየ፣ ኣምላኽ ይፈልጥ ኢሉ። ስለዚ ደቂ ኣምላኽ ክልተ ኦፕሽን ኣለና። ንላዕሊ ክንከይድ ወይ ከኣ ሰማይ ናባና ክመጽእ ማለት እዩ። ብእንግሊሽ እንታይ ይብሎ? ኣሰንድ ዲሰንድ ይብሎ። ኣሰንድ ዲሰንድ፣ ምድያብን ምውራድን ይብሎ። ስለዚ እዚ ሰማያት እዚ ሕጂ ክፉት እዩ። ንስኻ ብመንፈስ ክትከይድ ትኽእል ኢኻ። ሰማይካ ናብዚ ክመጽእ ይኽእል እዩ፣ ክወርድ ይኽእል እዩ። ነዚ ግዝኣት እዚ እንድሕር ተረዲእና እምበኣር፣ ማሕበር መወዳእታ ዘበን በዚ ዓይነት ግዝኣት እያ ትንቀሳቐስ። መላእኽቲ ኩልኹም ክትርእዩ ኢኹም። ዝሓለፈ ሰሙናት ኩልኹም ኣብዚ ኣሕዋት ዝነበርኩም መላእኽቲ ክፉት ኮይኑ ምስክር ነይሩ። ኩሉ ሰማያት ዝበለኩም ትርእዩ ነይርኩም። ወዲ ኣምላኽ ትርእዩ ነይርኩም። ኣብዚ መልእኽቲ እንታይ ሂቡና ጎይታ ተዛሪብኩም መስኪርኩም ማለት እዩ። ኣብ ዝሓለፈ ግዜ ዝነበርና እንታይ እዩ እዚ እንተኢልና፣ ነቲ ትኽክል ቃል ካብ ሓሳብ ወፂኡ ኣብ ፕራክቲካል ግብራዊ ከም ዝኾነ ተገሊጹ እዩ፣ ብዚ ሕብረት እዚ ማለት እዩ። መላእኽቲ ይመጹ ይኸዱ ዘረባ ዘይኮነስ፣ ሕጂ እንታይ ኮይኑ እዩ? ተሞኪርናዮ ኢና። ካብ 20 ክሳብ 30 ወይ ካብ 25 ዝኾና ብዝተፈላለየ መዓልቲ ብዝሃብዎ መልእኽቲ ኣብ ውሽጢ እዚ ወርሒ ማለት እዩ፣ ኩሉ ናይ ሰማይ መልእኽቲ፣ መላእኽቲ፣ ኩሉ ተሞኪርና። እዚ ማለት ግን ናሕና ወኒንናዮ። ድሕሪ ሕጂ ምርሒት ናይ ማሕበር መወዳእታ ዘበን እንታይ? ሰማይ ምስኣ እዩ ዝኸይድ። ብግምት ምኻድ የለን። ግልጺ ተኸፊቱ እዩ ማለት። ድሕሪ እግዚኣብሔር ክጽዋዓና ደልዩኸ ንሓደ ኢና እንታይ ንገብሮ? ሚልክያስ ንዓኻ ነደይበካ ኢና። ኪድ። የሱስ ጌታ ነው። ሰማይ በጺሑ እንታይ ይኸውን? ሒዙ ይመጽእ። እዚ ሕጂ እቲ ናይ መወዳእታ ዘበን ኣገልግሎት።